ኣብ ሓደ ገዛ ሰራሕተኛ ኮይነ ተቆፂረ እየ ዝሰርሕ ዝነበርኩ እታ መስርሒተይ ስራሕ ውዒላ ክትኣቱም ከላ ስለ ዝሓመኒ ደቂሰ ፀኒሐ እያ ንሳ ግን ንምንታይ እናሰርሕኺ ዘይፀናሕኽን ኢላ ብሕርቃን ክትዛረበኒ ጀመረት ንኻሊእ ግዜ ከምኡ ከምዘይገብርን ሽዑ ግን ስለ ዝሓመምኩ እየ ኢለ ተዛረብክዋ ምሕማመይ ከም ሕማቕ ተግባር ብምሕሳብ ንምንታይ ከምኡ እንተኮይንኪ ክሰርሕ እየ ኢልክ ተቆፂርኪ ብማል ፀረፈትኒ ሕሙም ዶ እንዳ ሰብ ይቁፀር እዩ በለት ትምክሕታ እንዳገለፀት ገዝኣ ድማ ተደፍጊኸ ክሽቀለሉ እምበር መደቀሲ ሆስፒታል ከም ዘይኮነ ነጊራትኒ ኣብ መንጎኡ ግን ልበይ ዕውልውል ኢሉኒ ናብ ሽቓቕ ከድኩ ዝኾነ ነገር ክሕሉ ከም ዝኽእል ድማ ተጠራጠረት ንሰብኣያ ካብ ስርሑ ምስ ተመለሰ ድማ ኩነታተይ ደስ ከም ዘይበላን ናብ ዝነበርክዎ ክሰደንን ካሊእ ሰራሕተኛ ከምፀላን ነገረቶ ብሎ መዓልቲ ክተመልስ እያ ትውዕል ዘላ ኣብ ልዕሊ እዚ ድማ ካብ እትሰርሐሉ እትድቅሰሉ ዝበዝሕ ብምባል ሰብኣያ ድማ ምናልባት ሓሚማ ከይትኸውን ክብል ሓታ ንሳ ግን ሕማም ጥራሕ ኣይመስለንን ጠኒሳ ከይትኸውን ኣውፂኻ ስለደለይ ክትብል ተዛረበቶ ሰብኣያ ግን ብጣዕሚ ለዋሕይ ዝነበረ ከምኡ ምስ በለቶ ደንገፀ ብጭካነ ሰበይቱ እውን ኣመና ሓዘነ ኣይ ጨጓራ እዩ ዝኸውን ሕማማ እቲ ምግቢ ዘይተሰማምዓ ከይኸውን ኢሉ ምስ ነገራ ኣዝያ ሓረቐት ብሕርቃን ድማ ንሓንቲ ሰራሕተኛ ክንድዚ ዝኣክል ተገዳስነት እንታይ የምፅኦ ብምባል ብዛዕባይ ክግደስ ከም ዘይብሉን ሕዚ እውን ብቁልጡፍ ካብቲ ገዛ ክሰጎኒ ከም ዘለዎ ኣጠንቀቐቶ እንተንሱ ግና ብግልባጡ እዩ ዝነበረ እቲ ዘሕዝን ግን ኣብ ሓደ ገዛ ክልተ ዓይነት ሰብ ምርካበዩ እታ ሰበይቱ ጨፍጭካነ ተላቢሳ ኣብ ልዕሊ ከም ኣዝበልኩ ጓል ኣንስተይቲ ብዘይ ምሕረት ካብ ገዝኣ ክተባረረኒ ዘይትፅሕትሮ ነገር የለን ብኹነታተይ ዝተጨነቐ በዓል ገዝኣ ግን ኣነ ተስፋ ቆሪፀ ዝደርበኽዎ ሂወተይ ተገዲሱ ብዛዕባ ይጭነቕ ነበረ ሰበይቱ ሕመምቲ ሰራሕተኛ ክትህልወኒ ኣይደልን እየ እንትትብል ንሱ ድማ ሰራሕተኛ እኮ ከም ማንም ሰብ ክሓምም ፀገም ከጋጥሞ ይኽእል እዩ ስለዚ ናይ ምሕካምን ንሕና እውን ፀገም ክንርድአላ መሰለ ኣለዋ እዩ ብምባል እቲ ክፉእ ስርሓ ጠጠው ክተብል ነገራ ሰራሕተኛ ንምቁፃርን ንምብራርን ኣትሸኩሊ ብምባል ንዓይ ከበረታትዐኒ ጀመረ ፀገመይ ክነግሮ ሕማም እንተኮይኑ ካሕክመኒ ሓቲቱኒ ኣነ ግን ሞት እየ ዝምነ ዝነበርኩ ተሓኪመ ዝድሕን ኣይነበረን ሕማመይ ኣይደልን ብምባል ንፅባሒቱ ካብቲ ገዛ ክወፅእ ነገርክዎ እንታይ ከም ዝገጠመኒ እናነባዕኹ ነጊረዮ ንሱ እውን ይውፀልኪ እቲ ፀገምኪ ደርኩሕዮ ይንፈሰልኪ በይንኺ ዘጭንቐኪ ዘሎ ሓሳብ ክርድአልኪ እየ ንገረኒ ክብል ተማሕፀነኒ ኣነ እውን ስርሐይ ምስ ናይ ደቂ ኣንስትዮ መሰል ዝጣበቕ ትካል እዩ ስለዚ ኩሉ ንገርኒ ክሕግዘኪ እየ ብምባል ተስፋ ክህበኒ ጀመረ ኣነ ግን ፀገመይ ብሰብ ዝፍታሕ ኣይኮነን ልሙዓንቲ ለይቲ ጥራሕ ምሳኹም ክሓድር እምበር ከምዚ ኢለ ንዓኹም ጭንቂ እዩ በልክዎ እዚ ሽግር ክትፈትሕዮ ምግባር ኣይሕሽን ቅድሚ ሕዚ ኣፍቃሪ ነይሩክ ድዩ ክብል ሓተተኒ ማለተይ ናይቲ ቆልዓ ኣቦኡ ትፈልጥዮ ዶ ኢሉ ደጊሙ ንሕትኡ ብሕቶ ደገመለይ ብኹነታተይ ተገሪሙ ሕትኡ ቀፀለ ቀስ ብቐስ እቲ ዝሓባእኽዎ ምሽጥር ከውፅኦ ክዛረቦ ጀሚረ ኣነ ግን ናይ ፍቕሪ ዝምድና ኣይነበረንን ካብ ገዛይ ብምኽንያት ፅግምትን ዓይነ ስውርን ኣደይ ንምሕጋዝን ኢለየ ዝወፃኹ ግን እንታይ ዋጋ ኣለዎ ነገር ጓል ኣንስተይቲ ብምዃነይ ንሕልመይ ከይነብር ተሰንከልኩ ተዓሚፀየ እቲ ዘስርሐኒ ዝነበረ ሰብኣይ ብሓይሉ እዩ ዝዓመፀኒ ከይሓባእኹ ኩሉ ነገር ነጊረዮ ብዛዕባ እቲ ዘስርሐኒ ዝነበረ ሰብኣይ ኩነታት ክፈልጥ ከም ዝደሊ ይሓተኒ ኣነ እውን እቲ ዝገጠመኒ ክነግሮ ጀመርኩ እቲ ነገር ከምዚ እዩ እቲ ዘስርሐኒ ሰብኣይ ክዳን መቐየሪ ስለ ዘይነበረኒ ንግዚኡ ዝኸውን ንኽገዝእ ኢለ ናብ ሓደ እንዳ ቡቲክ ይኣቱ ኣብኡ ድማ እየ ዝረኸብክዎ ንሱ እውን ምስ ረኣየኒ
ዝደለኽዎ ክዳን ሓተትክዎ ዋጋት ክዳን ግን ክባሪ ዝነበረ ዝሓስክዎ ገንዘብ ክዳን ዘግዝእ ኣይነበረን ካብቲ ሹቕ ወፂ ክኸይድ እንትብል ንዒሉ ብምጽዋዕ ከም ዝቕንሰለይ ነገረኒ እቲ ቀኒሰልኪ ዝበለኒ እውን ኣይነበረን ንሱ እውን ኩነታተይ ሓተተኒ ኣነ ድማ ንስራሕ ዓለሻ ከም ዝወጻኹን ንግዚኡ ዝኸውን መቐየሪ ከም ዝደለኹን ምስ ነገርክዎ ጽቡቕ ኣጋጣሚ ከም ዝነበረ ንሱ እውን ሰራሕተኛ ይእልሽ ምንባሩ ነጊሩኒ ኣነ እውን እቲ ጽባሕ ዝገጥመኒ ስቃይን መከራን ከይተረኣየኒ ስራሕ ምርካበይ ተሓጒሰ ምስኡ ናብ ገዝኡ ሰራሕተኛ ክኸውን ተሰማማዕኹ ኣብቲ ገዝኡ ምስ ከድኩ ዝኣረገ ክዳውንቲ ናይ ሰበይቱ ክኽደን ገበረ እቲ ስእነት ክዳንን ዕለታዊ ምግብን ንግዚኡ ብኸምዚ ቀረፍክዎ ሰበይቱ ኣብ ደጋ እያ ትነብር ዝደለዮ ገንዘብ እያ ትሰደሉ ኣነ ድማ በዓል ሓዳር እየ ምስ በለኒ ምስ ሰበይቱ ዝነብር ዳ እምበር በይኑ ምስ ዝነብር ክሰርሕ ኣይደለኹን ነይረ ኩሉ ግዜ ድማ ዝብለኒ ክእዘዞ ይደሊ ነበረ ካሊእ ትረፍ ክሳብ ሻወር ኣትዩ ነብሱ ክሓፅቦ የግድደኒ ነይሩ ኣነ ግን እቲ ስራሕ ከምቲ ዝኣተኽዎ ንምውፃእ ቀሊል ኣይነበረን ግን ድማ ናበይ ለኸ ክኸይድ ዝሓሸ መማረፂ እውን ኣይነበረንን ምስ ማንም ሰብ ክራኸብ ፍጹም ኣይደልን ኩሉ ግዜ ኣብ ስራሕ ይጸምደኒ ከምኡ እናበልኩ ግን ዓመታት ምስኡ ጽናሕኹ ክሳብ ሽዑ ግን ሰበይቱ ካብ ገንዘብ ምልኣኽን ስልኪ ምድዋለን ሓሊፋ ብኣካለይ መጸትን ናፍቲ ገዛ እንተኣቱ ጓል 14 ዓመት እየ ዝነበርኩ እቲ ዘስርሐኒ ወዲ ካብ ሰራሕተኛኡ ተወሳኺ ነዛ ነብሰይ ክጥቀመላ ደልየ ሓደ መዓልቲ ድማ ኣገዲዱ ዓመፀኒ መጀመርታይ ስለ ዝነበረ ምስቲ ዕድመይ እውን ንእሽተን ምዃነይ ቃንዛ ኣይከኣልክዎን እዚ ምሽጥር ኣውፂ ንሰብ ከይዛረብ ድማ ኣጠንቂቁኒ እዩ ብጣዕሚ የፈራሪሑኒ ወላ ናብ ሕጊ ወሲደ እንተፍሊጠ ነታ ገጠር እተነብር ዓይና ዘይትርኢ ምርኣይ ዝተሰኣና ኣደይ ከም ዝቐትላ ኣፈራሪሑኒ ኣነ ድማ ኣደይ ክጥውራ እምበር ብሰንከይ ናተይ መሰል ከኽብር ክብል ኣደይ ብግፍዒ ተቐቲላ ክትመውት ፍጹም ኣይደለኹን ንሱ ድማ ጨካን እዩ ከምኡ ክገብር ይኽእል እዩ ብጣዕሚ ዘፈራርሐኒ ካብታ ክብረን ጽሕናይ ዝስኣን ኩላ መዓልቲ ንድሓር ድማ ኩሉ ግዜ ብሓይሊ ርክብ ይፍጽመለይ ነበረ ኣነ እውን ስለ ዝፈርሖ ዝነበርኩ ከም ግዴታይ ሓሲበ ተቐቢለዮ ከም ሰራሕተኛው እምበር ምንም ርክብ ከም ዘለና ሰብ ክፈልጥ የብሉን ብምባል ኩሉ ሻብ የፈራርሐኒ ነበረ ኩሉ ነገር ኣብ ውሽጠይ ገይረ ምኽሳስ ዋላ እኳ ይትረፈኒ ኣብ ካሊእ ወፂ ክሰርሕ እውን ኣይፈቀደለይን ሓደ መዓልቲ ግን እቲ ፀገም መሪሩኒ ክዳነይ ሒዘ ደሞዝ ይትረፈኒ ኢለ ካብቲ ገዛ ወፂ ጠፋኹ ንሱ ግን ፎቶይ ብምሃብ ክልተ ሰባት ካፍቲ ዝተሓባእኽዎ ቦታ ኣፊኖም ወሲዶምኒ ገፀይ ምስ ቀልዕዎ ግን እቲ ዝረኣኽዎ ምእማን ኣይከኣልኩን ሕዚ እውን ናፍታ ዝነበርክዋ ገዛ መሊሶም ወሲዶምኒ እቲ መስርሕየይ ድማ ብግፍዒ ክቕጥቅጠኒ ጀመረ ካብኡ ከምዘይምልጥ ነጊሩ ኣጠንቂቑኒ ሕዚ እውን እቲ እከይ ተግባሩ ኣብ ልዕለይ ክፍጽም ቀጸለ ተስፋ ድማ ቆረጽኩ ሓደ መዓልቲ ግን ናብ ፖሊስ ከይደ ፖሊስ እውን ኩሉ እቲ ዝገጠመኒ ነገርክዎ እቲ ዘስርሐኒ ሰብኣይ ክእሰር ተገበረ ኣነ ድማ ጽቡቕ ኣእሲረዮ ኣለኹ ኢለ ካሊእ ፀገም ከይገጠመኒ እንዳሃለወ ብኣጋ ተፈላለየ ኢለ ብምሕሳብ ናብ ሓደ ደላሊ ብምኻድ ስራሕ ክቁፀር ከም ዝደልን ናብ ሰብ ሓዳር ዘለዎ ገዛ ድማ እምበር ምስ በይኑ ዝነብር ወዲ ክሰርሕ ከም ዘይደሊ ነጊረዮ ስልክ ተደዊልዎ ኣልዒሉ ድሕሪ ምዝርራብ መኪንኡ ገይሩ ሒዙ ንኸደ እቲ ዝኸድክዎ ገዛን እቲ ዝፀንሐኒ ሰብኣይን እቲ ዝነበርክዎ እዩ ኣውያ ተስማዕኹ ካብ ሕይወተይ ክወፀለይ ለመንክዎ ግን ኣይኮነለይን ሕዚ እውን ንዳግማይ ስቃይ ተጸቂጠ ናፍቲ ገዛ ኣተኹ ብጉልበቱን ብሓፍቱን ዝደልዮ ሰብ እናለኣኸ ካብ ዝኣተኽዎ ሓኒቑ እናምፀ ነዛ ነብሰይ ክትፃወተላ ቀጸለ ጓል ኣንስተይቲ ምዃን ግን ንግፍዒ ቀረባያ ሕሰሙ ኩሉ ኣውሪዱለይ ዝኾነ እዋን ድማ ጥንሲ ኣጋጠመኒ ምልክታተይ ምስ ረአየ ድማ ኣብዛ ገዛ ከይትረአየኒ ብምባል ኣውፂ ሰጊጉኒ ክሳብታ ዝደልየኒ ሰዓት
ተጠቂሙ ከምዚ ገይሩ ደርብዩኒ ከም ሕያኽ ማስቲካ ኣውፅኡ ተፈአኒ ኣነ ግን እቲ ምልክታት ጥንሲ ኣይተረድአንን ነይሩ 3 ወርሒ ምስ ኮነ እየ ዝፈለጥኩ ብመዓል እቲ ኩሉ ዘጋጠመኒ ፀገም ንዚ ቁኑዕ ናይ ጓል ኣንስተይቲ ፀገም ዝርዳእ መስርሕዬ ከካፍሎ ጀመርኩ ንሱ ድማ ሕነይ ብሕጊ ከም ዝፈድየለይ እቲ በዳልዬ ዝገበሮ ግፍዒ ናይ ኢዱ ከም ዝረክብ ከም ዝቕፃሕ ነጊሩኒ ኩሉ ግዜ ዝደለኽዎ ነገር ኩሉ ክሕግዘንን ነቲ ዝዓመፀኒ ገዝኡን ዝሰርሐሉ ቦታን ሓበርክዎ ናብኡ ድማ ኸደ ሰበይቱ ግን ደስ ኣይበልክዋን ክወፀላ እያ ትደሊ ካብቲ ገዛ ክወፅን ከምኡ ኢለ ኣብቲ ገዛ ክሰርሕ ከም ዘይኽእልን ምስ ነገረትኒ ሳንጣይን ክዳውንተይን ጠራኒፈ ክወፅን ትብል ሰብኣይ ኣርከበኒ ሓንደበት ካብ ስርሑ ተመሊሱ ናበይ ትኸደለኺ ኢሉ ሓተተ ሰበይቱ ግን ንዓይ ክጣበቐለይ ድሌት ኣይነበራን እቲ ዝገበረለይ ሓልዮት ካብ ልክዕ ዝሓለፈ ምዃኑ ንዓይ ምድጋፍ ጠጠው ንኸብልን ነገረቶ ንሱ ግን ዝሰምዕ ኣይነበረን ሂዙኒ ናብ ሕጊ ሰሞያ ኸደ ሰበይቱ ካሊእ ጥርጠራ ገበረት ናፍቲ ዝዓመፀኒ ወዲ ዝሰርሐሉ ሱቕ ሂዘዮ ኸድኩ እቲ ዝዓመፀኒ ድማ ንምንታይ ተመሊስክ መፂኺ ከይትመፅን ዶ ይበልኩ ኸም ብማል በይነይ ዘለኹ መሲልዎ ከፋጥጠለይ ጀመረ እቲ ናይ ቤት ፍርዲ መኣዘዚ ድማ ኣውፂሓቦ ናይ ሕጊ መርመርቲ እውን ስርሖም ቀፀሉ ተመሊሱ ድማ ናብ ሰበይቱ ብምኻድ እዛ ቆልዓ ኣብዚ ገዛ እንድሕር ደኣ ክትርእያ ዘይደሊኺ ብደገ እቲ ጉዳይ ክሳብ ዝውዳእ ንእሽተን ገዛ ክካረየለይ ከም ዘለዎ ነገራ ሰበይቱ ግን እዚ ኩሉ ክንክን ንምንታዩ እንታይ ገደሸካ ክንዲ ሓንቲ ሰራሕተኛ ኣውፂኻ ምስዳደስ ባዕልኻ ናብዚ ኩሉ መከራ ተኣቱ ብማል ከም ዘይትቕበሎ ትነግሮ ንሱ ግን እቲ ጉዳይ ክሳብ ዝውዳእ እምበር ናብ ሓደ ገባሪ ሰናይ ትካል ኣተኣላሊሹ ክሕገዝ ከም ዝገብር ንሕጊ ጉዳይ ክብል ግን ክሳብ ዝውሰን ካባይ ክትርሕቕ የብላን ምስ በላ ብኻሊእ ተረድአቶ እዚ ገዛ ክካረየላ ዝብል ሓሳብ እውን ኣይተቐበለቶን ምኽንያቱ ድሓር ሰብኣያ ተኻሪዩ ውሽማ ሒዙ ተባሂሉ ክውርየላ ኣይትደልን ነይራ ምስኣ እውን ክነብር ከም ዘይደለየትን ብገንዘባ ጥንስቲ ከም ዘይትቕልብን ብኣጋ ካባይ ክርሕቕን ነገረቶ ኣብዚ መንጎ ድማ እቲ ተኣሲሩ ዝነበረ ዝዓመፀኒ ሰብኣይ ካብ ቤት ማእሰርቲ ብወሓሲ ኢሎም ገንዘብ ከፊሉ ነፃ ተለቐቐ ነቲ ምእንተ ንዓይ ክብል ፍትሒ ከንግስን ናይ ጓል ኣንስተይቲ ወፅዓን ዓመፅን ፍትሒ ዝቃለስ ዘሎ ዘስርሐኒ ሰብኣይ ብገንዘብ ልኢኹ ከቕትሎ ሰባት ኣዋፈረ ጽቡቕ ዝገበረ ጽቡቕ ዘይረክብ ኮይኑ ሓደ መዓልቲ እቲ ዓመፀኛ ብዝለኣኾም ሰባት ተቐጥቂጡ ደም ብደም ኮይኑ ናፍቲ ገዛ መፀ እታ ሰበይቱ ድማ ብሰንከይ እዚ ኩሉ ከም ዝኾነ ኣነ ሰራሕተኛ ኮይነ ናብዚ ገዛ ካብ ዝኣቱ ጀሚረ ናይቲ ገዛ ፀገም መበገሲት ከም ዝኾንኩን ኣምሪራ ተዛሪባትኒ ኣነ እውን ኣመና ሓዘንኩ ብሰንከይ ህይወቱ ናብ ፈተና ኣተወ ኣነ እውን ካብቲ ገዛ ወፅየ ክኸይድ እየ ዝሓስብ ግን ድማ እቲ ዝተጀመረ ጉዳይ ከይተወድአ ናብ ዝኾነ ክኸይድ ከም ዘይብለይ ኣገዲዱን እዩ ኣነ ግን እቲ ነገር ተስፋ ከም ዘይብሉን ብኣይ ክልከም ስለ ዘይደለኹን እቲ ኣረመኔ ሰብኣይ ብገንዘቡን ብሓፍቱን ደስ ዝበሎ እዩ ዝገብር እቲ ዝኸበደ ድማ እታ ተስርሐኒ ሰበይቲ ኣብ መንገዲ ብምጽናሕ ክሳዳ ሓኒቑ ብምሓስ እንድሕር ሰብኣያ ንዕኡ ምክትታል ዘይገዲፍዎ ንዓኣ ከም ዝቐትላዩ ኣጠንቂኽዋ ኣነ ግን ፀገመይ ክኢለ ምንባር እየ ዝደለኹ ምዘይ ዓቕመይ ተቓሊሰ ንሰባት ለኪመ ክጠፍእ ኣይደለኹን ግን እቲ ዘስርሐኒ ሰብኣይ ሕጊ ኣብ ዘይብሉ ግዜ ሰብ ንሰብ ተጨኻኺኑ ስርዓት ኣገብ ኣብ ዘይብሉ እዋን ናተይ ፀገም ንኽፈትሕ ዘጋጥምዎ ዝነበሩ ፈተናታት ህይወተይ ካብቲ ዝገጠመኒ ፈተናታት ንላዕሊ ዓቕለይ ይፅቢቡለይ ናፍታ ገዝኦም ሰራሕተኛ ኮይነ ካብ ዝኣቱ ብናተይ መዘዝ ሰብኣይን ሰበይትን ዕረፍቲ ሰኣኑ ናይዞም ክልተ ሰብ ሓዳር ናብራ በቲ ናተይ ሕማቕ ዕድል ለከምክዎም ክልቲኦም ሰብ ሓዳር ለይትን ቀትርን እዚ ጉዳይ ግደፎ ኣይገድፍን ብማል ናብ ጭቕጭቕ ኣተው በቲ ሓደ ገጽ ድማ
እቲ ጨካን ሰብኣይ ንሓዲኦም ከም ዝቐትሎም ተዛሪብዎም እዩ። ስለዚ ኣነ ንባዕሊ ካብ ብንግሆይ ዘይሰመረለይ ሕዚ ግን ህይወት ሰብ ክብፅብፅ የብለይን ኢለ እዛ ህይወተይ ፈረድኩላ። ኣብቲ ገዛ ዝነበረ በረኪናል ኢለ ጭብጥ ኣቢለ ሰትየዮ። ሕዚ እውን ሞት ተመኒ ብናተይ ምንባር ናይ ሰባት ህይወት ካብ ዝልከም ዓርሰይ ከጥፍእ ወላ እኳ እንተወሰንኩ ኣይተሳኽዐለይን። ድሕሪ ብዙሕ ሕክምና ክድሕን ከዓልኩ እቲ ኣብ ከብደይ ዝነበረ ግን ከይተሓሰበ በቲ ንክልቴና ዝሓሰብክዎ ተነፂሉ ወረደ። ይኹን እምበር እንታይ ምግባር ይሕሸኒ? ኣነ ዝደሊ እቲ ዝበፅሐኒ ኩሉ ረሲዐ ከም ሓድሽ ክነብር እንተደለኹ። ይኹን እምበር እቲ ዘስረሐኒ ሰብ ግን እቲ ጉዳይ እልባት ከይረኸበ ዝገድፎ ይመስልን። እቲ ዝዓመፀኒ ድማ ጉልበቱን ገንዘቡን ተጠቒሙ ህይወትን ናብራን ናይዞም ሰብ ሓዳር ከበላሽዎ እዩ። እታ ሰበይቲ እውን ሓደ ነገር እንተጋጢሙ ንስኺ ከም ዝፈጸምክዮ እናበለት እያ ተፈራርሐኒ ዘላ። ስለዚ እንታይ ትመኽሩኒ? በጃኹም ሓሳብ ርእይትኹም ስለ ዘድልየኒ ኣብ ናይ ኮመንት መጽሓፍ ቦታ ግደፉለይ ከንብቦ እየ።